بزيادة بتها باتشت بالقصل سميو زللا دحرنا صنت كابتوم نفلم أوان نهاجروت كانت إيرترا زقوم تصوتي حديوم بمسمر كعصب بزقاما يقولوا كيف خجوي خلة تأمريوم أب كلوب زنورة أمانة معرم فرانشيسكو توتي نروما ستيفن جيرارد ليفربول بول سكولس لمانشستر يونايتد يسرع نكلبو كم تصوتين صراحة ينكوينو أقل جيلوم أبزق وانزد ما كاب قلنا كيتفلي كم علامي أو خينو يسرح لهم أصلت أن جانتا أسمر بيرا ميكيل هابت باتشام هو هجيك أنمي أكو عصام إتهاونا نأتنيرنا لنا تشورو نزا 50 سنتيم مأتوسي إننا كمان بماكينة ببوليس كونغويين على النيرنا سلازي أنا بس مرابيرا أبد كعاي أجامعي أبد كعاي صوت ولا أود أيخون مدو بمبر في بوتاي أما أخل أتو بيمان خيط نغن ميت ملاس بس بس كان ده ترى ده أخا كاب دحريث مزفت إركايات خيلالو جيتهم كانت أنا خاب تعمينا نرارا نيرنا أبد كميزنا برنا على علم صو ياسين بعال كارات دانيال كلنا ببع ولان قرونا برنا عبد هريت نورو بعال شعاي عبد هريتكم وصخا خلو عرفت ميدفيلد نورو بعال هابتم حبوس بعال بعال موسى سلامون بره ودربعته صات ميرومنا تخالا خلت بعال ولا كيل ود شامبل بعالو بعال تمسجن يوم حيالكم بلصات ميرومنا سلازي إتي صوتاناتي عمتك عمسمر كواتخونه ግን እቲ ዝበዝሕ ግዜ ኣብ ጸጋማይ ዊንግ ኣጥቃየ ነይረ ميكيل هابت باتشي أب شحنت شعتي بيتنسان حموشن كاب أبو أتو هابت ولد قرقش كمون كاب أديو ويزورو هيوت ولدو أب بيت مخا أسمرات وليدو باتشي كم تكلو إيرتراوي أب جزين سنتو زحلفهم أب جزاوتو بيشارك قعصو ناتس أوتا يعبيهم نتصوتا كعص أجري درز زي بلو جزي أب زهبلو أجات أم دمايوم فقرة عودي أب دم نفسه سريصهم كاب جزين سنتو نتعودي كم مياي إلو سلزلليو دمام سقيتو سريح اللوم نزنبرو لكبابي بيت مخا وكيلو دمام مس أب كباب زنبرا كانتات نتتصوت نايكعص أجري تصمو نمر واي تبقيسهم هو غدا مكوانا يسدرات أمت أب كعصو دارقا بزح مكتتا لاي نبرن انديو بأنصارو كمان سدرانا أفتح عصو خنوع الكلنا أفتح عصو خنتصوت بدي عرفت بزح جزي بزح ساعات نتصوت مو أما أنا أرجع نيرنا كونغو أجي كونغو خاني عزمة سلزي بقولو قلتي فوي أرجعنا مو ميليسكا متصوت إن كان سدرا أما جزء له كونغو خطبلهم يتصابوا خيام تمال جزينا له استأوان ودي وزقول عز كونغو تمال عندنا جزينا له زاخ عصو كوع تقبر دلا نداولو تي تقمنا كعصو تي ناك عصو تقوم سلازي فولت زنورو بخمزي إتات أي تكونوا الكان يمكن أفتسميت كاس سلازي أتو ناي كسالي عدي كسالي نيرهم ميكيل هابت باتشي أب جزية سرعة درج نميتين شو حتى محضر زسات في زنبرة وردات كوع الصقري لما محضر كبابيو مالت بيت مخا أميت تعد مجانتا وكيلي وسرعة صوتها زمن فليمم أبتنا تعد موردات دما نخلت عمتات أكتاتيلهم خواب تصوتها يكوينو تشليمم باتشي أب شحنت شعتي مسوان حموشان حد عمل زاكل مس أب سالساي ديفيجن تتأرنيفا وردات الثلاثة زنبرة هيلنس استبهالت كانتاي تتأرنيفهم أب قلتوف عبيد زنبرة باتشي أب شحنت شعتي مسوان شدشن نابناي كلاي ديفيجن كانتا دهلاك تتصنبيروم أب كلب دهلاك حد عمل رايت صنحي باتشي أب شحنت شعتي مسوان شو حتى ناب أسمر رابيرات تتصنبيروم نزا كانتا دمان عصرت حموش عمت الزاكل بتأمان تتصاويتهم باتشي هيال تتصواتايو أنا سلك نحاي ننتاشمو زي كونسي هيال تتصواتايو كابتي كابسمرا بيراسي بلوز تتصواتايو كوينو زوتايو شو غزيس أسمرا بيراس تشعت تتصواتي أما قرأت جانتا دمرت جانتا أبتشيني كمان نجي أنا قاتي ما يفلتني زبل أب بورتيرسي كداماي كلاين بورتيرا بسمرا بيرازلوس أما قرأت كانتا ساتومي كداماي كلاين أتسي زي قاتي مو كمان يفلتني يعني زبل الجس كابزيوم تتصواتيس بلوس وساني تتصواتي أبتا جانتا زربريو بكل نجارو مالتي بقى أبتا جانتا سي وساني تتصواتي بقى وساني بقى مجلس يسوي كم تتصوتاي كقول صخلكم باتشيك تصبغت دلاتو الترينين يكون ولا بتصوتا كسعر يدليني بالطعمي سعرامي تايم لك حجي
مساي كلاخل صنيحو كيدو خا يتقع كلتيناس بحنسان كلاخل بحنساينا نتقع ارغا 14 عامت سي بحنسا تصايتنا هنا على ناشونال تيم بحنسا مصي حجزني انا خايدا يحجزو ስለዚህ እቲ በቲ ጸጋማይ ዘሎ ሸመኽናይ ቦታናሲ ሓያል እዩ ነይሩ ወላ ቅሚት ወላ ድሕሪት ስለዚህ ፓቸ ብጣዕሚ ጻዕራብ ኒ ተቃላሳይ ዓወት ዝደሊ ወላ ተተሳዒሩ ከማን ኩሉ ግዜ ምግቢ ብዙሕ ኣይበልዕን ሓራቂ ነይሩ ጽባይቱ ግን ረሲዑ መዚሱ ክሳይ ይገብር ዝነበረ ሰዲ ገሊም አለው አጂ ተሳይሮም ሸለሊሎም ፍላይ ዞም ናይሎም ሕጂ ትሬም ከላ ተሳይሮም ሲን አግድሶም ሱግን ክነግረካ ከዘኒ በጣም ሓራቂ ነይሩ ክሳዓርካ አይደሊ እዚህ ካብቶም ብሉጻት ተጻወቲ ፓቸን አስመራ ቢራን ክልተ ገጻትኒ 1 ሳንቲሜም ተተባህሉ ካብ ሓቂ ዝረሓቅ ኣይኮነን ህይወት ጋንታ አስመራ ቢራ ኣብ ናይ ጸወታ ኩዕሶ እግሪ ዘመኑ እቲ ዝመቀረ ግዜ ከም ዝነበረዩ ፓቸ ዝገልጽ هو አስመራ ቢራ ኣብ 1987 ክስለፍ ከለኹ ኣነ ወዲ ዓለም ጾ ወልደ ኪኤል ብሬታ ሓላው ማዕጸና ዝነበረ ናይ ናሽናል ቲም ምስጋዕድ በጽሐ አስመራ ቢራ ብሓንሳይና ኣቲና ኣብኡ ክንኣቱ ከለና አዝዮም ገዘፍቲ ጉልበት አዝዮም ጉልበታት ደኾኑ ተጻወቲ ከም በዓል ኢሳያስ ነጋሽ የናስ ኢሳቅ ከም በዓል ገዛኢ ግርማይ ወዲ ዓፍያ ወዲ ሃንስ ዝበሃሉ ኣብኡ ዓበይቲ ኣሕዋትና ጸኒሖምና እሶም ንዓና ብጽቡቕ ተቐቢሎምና ስለዚ ኣብቲ ጋንታ ብጣዕሚ ጽቡቕ ህይወት ነይሩ ዳርጋ አስመራ ቢራ ስጋብ ሕጂ ናይ ጨርቃንን ናይ ሰሓቕን ያትያ ጋንታ ማለት እዩ ስለዚ ንሳቶም ኣዝዮም ዓበይቲ ስለ ዝነበሩ ንሕና ምስ መጻና እውን ናይ በሓቂ ብጽቡቕ ተቐቢሎምና ብድሕሪኡ ከዓ ንሕና ንሳቶም ዕቤት ገይሮም እንዳልገሱ ምስከዱ ንሕና እውን ከም ማእኸሎትን ከም ገዳይምን እንዳኾንና ስለ ዝኸና ስለዚ ኣብ አስመራ ቢራ ናይ በሓቂ ብጣዕሚ ጽቡቕ ህይወት ኢና ሓሊፍና እቲ ጋንታ ብጨርቃን ብሰሓቕ ስጋዕ ሕጂ ዋላ ገዳይ ሜሎቲ ካብ ኩዕሶ እግሪ ምስተኣለና ስጋዕ ሕጂ ብሓንሳ ኣለና ግን እቲ ፍቕርና እቲ ሰሓቕና መጀመርታ ግዜ ዋላ ተጻወቲ ከለና ዝመስረትናዮ ማሕበር ስጋዕ ሕጂ ኻኒ ኣብ አስመራ ካብ ዘለዋ ማሕበራት ከዓ መጀመርታ ንሕና መስሪትና እስቲ ስጋዕ ሕጂ ሓደ 20 ገለመለን ዓመት ከዓ ብሓንሳ ኣለና እቲ ህይወት ኣብ ናይ ጸወታ ኩዕሶ ዝነበረናስ መሊስና ከዓ ናብ ማሕበር ኣሰጋጊርና ስጋዕ ሕጂ ቤተሰባዊ ዝምድና ኣብ ኩሉ ኣብ ማሕበራዊ ኣብ ሓዘን ድዩ ኣብ ሓጎስ ድዩ እንዳተበጻጽሕና ንነብር ኣለና ስለዚ ኣነ ኣብ አስመራ ቢራት ናይ በሓቂ ዘይጥዕስ ጽቡቕ ህይወት ምስ ደቂ ጋንታይ ስጋዕ ሕጂ ይሕልፍ ኣለኹ ፓቸ ዝበዝሕ ክብረታቱ ምስ አስመራ ቢራ ኮይኑ ዝተጎናጸፈም እዩ ከም ዋንጫ ናጽነት ዋንጫ ረፈረንደም ዋንጫ ፈንቅል ዝኣመሰሉ ጽዋዓት ናብ ከብሒ አስመራ ቢራ ክስቀል ከሎ ተራን ኣገዳስነትን ፓቸ ቀሊል ኣይነበረን ፓቸ ነዘጋንታ መሪሑ ናብ ኢትዮጵያ ብምምራሕ ብርክት ዝበሉ ዋንጫ ዓቲሩ ተመሊሱ እዩ هو ሕጂ ምስ ክለባት ደው ምስ ኮሳንያ ታ ክለብ ጋንታናታ አስመራ ቢራ አስመራ ቢራ ኣብ ዝነበርናሉ እዋናት ናይ በሓቂ ፉዓት ተጻወቲ ስጋዕና ሃገር 9 8 10 ዝኾኑ ክልተ ሓለውቲ ማዓጺ ዝነበሩ ኣዝያ ብልጽቲ ጋንታ ነይራትና ብቕዓት ናይታ ጋንታውን ኣዝዩ ደስ ደብል ነይሩ ግን ዳርጋ 4 ዓመት ግን ካልእቲ ወጪና ማለት እዩ ስለዚ አስመራ ቢራ እቲ ቀንዲ ኣነ ኣብ አስመራ ቢራ ደመዝገብክዎ ዓወት ኣመዝጊን ማያን ውላ ዓወት ኣብ 2000 ሓደን ኖትክል ኣብ 2002 ዓመተ ምህረት ናብ ኣብዚ ናይ ፈንቅል ዋንጫ ምስ ወሰድና ብናይ ኢትዮጵያ ናይ ክለባት ናይ ዕድመ መጺና ናብ መቐለ ኣብኡ ኸይድና ኣብ መቐለ ኸይድና ተዓዊትና ምምጻእና ናይ በሓቂ መጀመርታ ግዜ ሃገር ወኪልና ኸይድናስ ዋንጫ ሒዝና ምምጻእና ብጣዕሚ ደስ ድብለኒ ማለት እዩ እንደገና መሊስና 94 ከዓ ኣብዚ ናይ አስመራ ቻምፒዮና ንመርሕ ስለ ዝነበርና እቲ ዕድመ መጺኡ ንኻልኣይ ግዜና 94 ከዓ ናብ ኢትዮጵያ ናብ መቐለ ኸይድና ማለት እዩ ኣብኡን ምስ 7 ናይ ኢትዮጵያ ጋንታታት በይንና አስመራ ቢራ ጋንታ ኣብቲ ውድድር ተሳቲፍና ካብዘን 7 ናይ ኢትዮጵያ ጋንታ ሓንቲ ንሕና ተሳቲፍና ኣዝዩ ሓያል ዝኾነ ውድድር ኣዝዩ ጻዕሪ ዘድልዮ ውድድር ዕረፍቲ ዘይሓትት ስጋዕ ሎሙ ተጻዊትካስ ጽባሕ
እንዳደገምና ተጻወትናሉ ኣብ ህይወትና እውን ኣዝዩ ፈታኒ ዝነበረ ውድድር ኣብ መንጎ ሸሞንተ ናይ ኢትዮጵያ ጋንታ ተዓዊትና ዝመጻናሉ ዋንጫ በሃገር ደረጃ ዘኹርዕ ብጋንታ ዘኹርዕ ስለ ዝኾነ እዘን ክልተ ካብ ኢትዮጵያ ዘምጻናያን ዋናጩ ብጣዕሚ ኣይርስአኒ ኣነ ኣብ ኣስመራ ዝገበርናዮ ውድድር ኣብ መጀመርታ ናጽነት ከም ዝበልኩኻ 92 ወንጭፍ ናይ ዋንጫ ፈንቅል ንሕና ወሲድናዮ ናይ ረፈረንደም ዋንጫ ኸኣኒ ካብ ኢድ ሳሚር ሳምባር ወሲድናዮ ዋንጫ ናጽነት ናይ ሰማዕታት ብዙሕ ዋናጩ ኢና ኣመዝጊብና ስለዚ ኣስመራ ቢራ ደመዝገብናዮ ዓወታት ብጣዕሚ ዓቕምና ዝፈቕዶ ሰሪሕና ዓቕምና ዝፈቕዶ ጌርና ብጽቡቕ ከኣኒ ኣብታ ጋንታ ወዲእናዮ ማለት እዩ ማልያ ሃገራዊት ጋንታ ለቢስካ ምጽዋት ናይ ነፍሲ ወከፍ ተጻዋታይ ኩዕሶ እግሪ ሕልሚ እዩ ኣብ ሰማንያታት ኤርትራ ኣብ ትሕቲ መግዛእቲ ኢትዮጵያ ብምንባራ ከም ፓቸ ዝኣመሰሉ ከዋኽብቲ ናይቲ ግዜ ማልያ ሃገራዊት ጋንታ ኤርትራ ለቢሶም ክጻወቱ ዕድል ኣይረኸቡን እዋ ኣባልነት ኣብ ሃገራዊት ጋንታ ኤርትራ ዝተመረጽ ኩሉ ሓደ ቅድሚ ናጽነት ኤርትራ ምውጻእ ኣብ ትሕቲ ኢትዮጵያ እንዳተመሓደረት ከላ ናይ ኢትዮጵያ ቻምፒዮና ዝበሃል ኣብ አዲስ አበባ ዝካየድ ውድድር ነይሩ ተንክፍለ ሃገራት በዓል አዲስ አበባ ከም ሽዋ ኤርትራ ሃረርጌ ካፋ ወሎ ዝበሃል ተሳተፍኦ ናይ ክፍለ ሃገር ኣነ ኣብ 87 ዓመተ ምህረት ምስ ኣስመራ ቢራ ዝተጀመርኩሉ ኣብቲ ዓመት እቲኣ ናይ ኤርትራ ናይ መንእሰያት ተመሪጸ ምስ ብጾተይ ናይ አዲስ አበባ ከይደ ማለት እዩ ኣብቲ ግዜ እቲ ንኣሽቲና ነርና ኣብቲ ናይ ኢትዮጵያ ናይ መንእሰያት ተሳቲፍና ሽዑ ዋንጫ ተዓዊት ሒዝና መጺና ማለት እዩ ንኣሽቲና ግን ኣብቲ ግዜ እቲ ዋንጫ ሒዝና መጺና ብድሕሪኡ ኣብቲ ዓባይ ናይ ሕሪቲ ጋንታ ኤርትራ ዝበሃል ከኣኒ ካብ 88 ስጋዕ 91 ከዓ 4 ዓመት ምስቶም ብጾተይ ኮይነ ከይደ ስለዚ ኣብ 88 ካልእቲ ክንወጽእ ከለና ኣብ 89 ዋንጫ ኣምጺና ኣብ 90 ካልእቲ ወጺና ናጽነት ከተርፎ ክልተ ወርሕ ከዓ ናይ 91 ከይድና ናይ መጨረሻ ዋንጫ ሒዝና ናብ ዝዓዲ መጺና ማለት እዩ ስለዚ እቲ ቅድሚ ናጽነት ዝነበረ ምስ ሕሪቲ ጋንታ ኤርትራ ዘመዝገብናዮ ዓወታት ናይ ብሓቂ ምስ ዝነበረ ህውህው ናይ ፖለቲካ ኩነታት ኣብ ኢትዮጵያ አዲስ አበባ እንዳኸትካ ኤርትራ ወኪልካ ተዓዊትካ ክትመጽእ ናይ ብሓቂ ዓብ ፍናን ስለ ዝኾነ ነቲ ህዝቢ ይኹን ዋላ ነቲ ቃልሲ ተዓወት ኣዝዩ ክሳይ ነይሩ ኤርትራ ኣብ 1991 ሓርነታ ምስ ኣረጋገጸት እቶም ሓደ መዓልቲ ብባንዴራ ኤርትራ ከይተጻወቱ ካብ ኩዕሶ እግሪ ከይፋኑ ስጋ ዝነበሮም ከም ሚካኤል ሃብተ ዝኣመሰሉ ተጻወትቲ ናይቲ ግዜ ሃረርቶኦም ሰሚሩሎም ኣባላት ፈላሚት ሕሪት ጋንታ ኩዕሶ እግሪ ኤርትራ ክኾኑ በቂዖም ምስቲ ሃገራዊት ጋንታ ብምዃን ድማ ኣንጸባራቒ ውጽኢትን ዓወትን ኣመዝጊቦም ድሕሪ ናጽነት ግን ኣብ 91 ኤርትራ ናጽነታ ምስ ወሰደትካ ምስታ ናይ መጀመርታ ሃገራዊት ጋንታ ኤርትራ ኣባል ምዃነይ ኣዝየ ይሕጉሰኒ እዩ ስለዚ እታ ድሕሪ ናጽነት ዝተመስረተት ሃገራዊት ጋንታ እቲ ኣብ ግዜ ደርጊ ዝነበረ ውዕውዕ ስምዒትን ናጽነት ረኺብና መጀመርታ ግዜ ናይ ሃገርና ባንዴራ ለቢስና ክንጻወት ግን መሊስና ስምዒትና ላዕሊ ስለ ዝኸደ ኣብቲ እዋንታ ሃገራዊት ጋንታ ኤርትራ ትገብሮ ዝነበረት ዳርጋ ካብ ሱዳን ክልተ ግዜ ናይ ሱዳን ጋንታ ሃገራዊት ጋንታ መጽያ ስዒርናያ ብውልቂ ኣልመሪኽ ትበሃል ናይ ሱዳን መጽያ ክልተ ግዜ ስዒርናያ ብድሕሪኡ እውን ኣልሂላል መጽያ ኣልሂላል እውን ስዒርናያ ካብ ከሰላ ካብ ዝተፈላለያ ሃገራት መጻ ነይረን እንተሳዒርና ኣይንፈልጥን ነርና ኮይኑ ሽዑ ኣብ 92 ከኣኒ ኣብ ሱዳን ዝካየድ ናይ ሳልሳይ ሰውራዊ በዓል ዝበሃል ናይ ሱዳን ኣብኡ ተዓዲምና ከይዳ ንመጀመርታ ግዜ ድሕሪ ናጽነት ከም ሃገር ወኪልና ናብ ሱዳን ከይድና ማለት እዩ ኣብቲ ግዜ እቲ ሽዑ ኢትዮጵያ ጫድ ሱዳን ኢራቅ ኤርትራ ዝተሳተፍኦ ውድድር ነይሩ ስለዚ ኣብቲ ውድድር ከይድና ከኣኒ ንመጀመርታ ግዜ ከይድናስ ንመጀመርታ ግዜ ዋንጫ ሒዝና ናብ ኤርትራ ተመሊስና ማለት እዩ ሽዑ ዝነበረ ስምዒት ናይቲ ህዝቢ ብጣዕሚ ካልእ ነገር እዩ ኣብ 92 ድሮ ከም ሃገር ተሰይምናስ ወፂና ዋንጫ ሒዝና ምምጻና ናይ ብሓቂ ዓብ ታሪኽና ጌርና ኣብቲ ግዜ እቲ ዝነበርና ተጻወቲ ማለት እዩ ስለዚ ኣብ ሬፈረንዱም ከካይድ ከሎ ህዝቢ ኤርትራ እውን ነቲ ናይ ዋንጫ ሬፈረንዱም
ተኻይዱ ነይሩ ዕዱማት ሃገራት ከም በዓል ኢትዮጵያ ሱዳን ግብጽ እውን መጽን ነረን ኣብቲ ግዜት እውን ኢትዮጵያ ኣብቲ ውድድር ኣተወትን ሓንቲ ጸወታ ገይራ ኸይዳ ብዝኾነ ሽዑ ኢትዮጵያ ሲዕራትና ኣብቲ ምስ መንጎ ሱዳንን ኤርትራን ግብጽን ዝተኻየደ ግን ኣብ ሃገርና ነታ ናይ ሬፈረንደም ዋንጫ ኣትሪፍናያ ማለት እዩ ስለዚ ሃገራዊት ጋንታ ኣዝያ ዓወት እንዳኾነት ዳሕራይ ንመጀመርታ ግዜ ከዓ ኣብ 94 ከዓ ሴካፋ ኣባል ኮይና ያው ምስተመዝገበት ሽዑ ነቲ ናይ ሴካፋ ውድድር ንዑን ምድላዋት ኣብ ከተማ መቐለ ኢና 2 ወርሒ ምድላዋት ጌርና ኣው 2 ወርሒ ምድላዋት ጌርና ኣቶ ሓጎስ ደስታ ድበሃል ካብ ኢትዮጵያ ዝመጸ ኣዝዩ ንፉዕ ሰልጣን ነርና ነፍሱም ሓርሑ ጅኳ ብህይወት የለን ናይ ብሓቂ ነታ ሃገራዊት ጋንታሲ ኣስተኻኺልዋ እዩ ዘመናዊ ዝኾነ ስልጠናን ኣጻወታን ሂቡና ናይ ብሓቂ ተሰልጣኒ ቅድሚ ናብ ሴካፋ ኬንያ መኻድና ምሕዝነታዊ ግጥም ክንገብር ናብ የመን ከይና ናብ ኤሽያ ማለት እዩ ኣብ የመን ሽዑ ኣብ ዓደንን ኣብ ሰንዓን ክልተ ውድድር ተሰሪዕልና ኣብ ሰንዓ 3-1 ክንሰር ከለና ኣብ ዓደን ከኣኒ ክልተ ባዶ እንዳመርሓና ከለና ኣው ትዳኛ ቁና ዓይነበረን ብዓመፅን ብገለን ክልተ ተጻወቲ ንሳልሕ ዓልን ንኣማኑኤል ኢያሱን ብቀይሕ ስለ ዘውጾም ክልተ ብክልተ ገይሮምና ካብቲ ውድድር በዚ መጺና ማለት እዩ ካብኡ ኣብቲ ወግዓዊ ውድድር ናይ ሴካፋ ናብ ኬንያ ኸድና ማለት እዩ ኣብ ኬንያ መስኣተና ሽዑ ኣብቲ ምድብለ ተመዲብና ስለ ዝነበርና ካብ ኬንያ 450 ኪሎ ሜትር ሙሚያስ ዝበሃል ከተማ ወጺና ኣው ተመዲብና ምስ ሸልስ ምስ ኬንያ ምስ ኡጋንዳ ተመዲብና ማለት እዩ ኣብቲ ምድብ ትሽዑ ንሲሸልስን ንኬንያን ክንስዕረን ከለና ምስ ኡጋንዳ ማዕረ ወጺና ኡጋንዳውን ዘሰይም ከምትናህና ንክልቲአን ስዒሮም ክልቴና ማዕረ ስለ ዝወጻና ምስ ኡጋንዳ ብጎል በሊጾምና ቀዳመይትን ካልአይትን ኮይና ሰሚ ፋይናል ሓሊፍና ማለት እዩ ኣው ናብ ናይሮቢ ተመሊስና ኣብቲ ናይ ሰሚ ፋይናል ውድድርና ሽዑ ብታንዛንያ ሓደ ባዶ ተሳዒርና ኣዝያ ድሕዘነትና ስዕረት ንሰዓር ዘይግባአና ዝኩሉ ጽቡቕ ተጻዊትና ናይ ኩዕሶ ግን መወዳእታ ስለ ዘይብሉ ሓንቲ ተሕዝን ጎል ኣትያትና በኣ ካብታ ውድድር ወጺና ሽዑ ዝከረና ኣነ ኩላህና በኺና ብለካለሁ ሽዑ ኣብ ኬንያ ዝነበረ ኣምባሳደር ሰመረ ርእሶም ነቲ ብኸያትና ርእዩ ገሪሞ እዩ ዋላዕላ ዓቕምኩም ተጻዊትኩም ሕጂ ሃገር ኮንኩም ሕጂ መጺኹም ከምዚ ቅያ ፈጺምኩም ናይ ግድን ክትዕወቱ ኣለኩም ጌርኩም ወንዲኹም ትኽሉ ኢሉ ወስተን ብጾት ኮይኑ ኣባቢድና መቸም ስጋ ሆቴልና እንዳባኸና ኸይና ሓሪቕና ለዚ ኣብ ሃገራዊት ጋንታ ድሕሪ ናጽነት እውን ብዙሕ ኣብ በዓል ከሰላ ኸይና ድገሽና እዋን ኣሎ ዕድመ ተገይርልና ኣብ ከሰላ እውን ክልተ ግጥም ተገይርልና ምስ ሓንቲ ሻምፒዮና ዝኾነ ታካ ትበሃል ጋንታ ምስ ታሕሪት ጋንታ ከሰላ ንክልቲአን ስዒርናየን ኣዝዩ ብዘገርም ጸወታ ማለት እዩ ካብኡ ኣብ ማሓዳሪ ናይ ፖርት ሱዳን እውን እዛ ጋንታ እዚኣ ክወስዳ ኣለና ኣነ ወጻኢታት ባዕለይ ክሽፍና ኣብ ግጥም ክትገብር ኢሉ ከኣሱ ናብኡ ወሲድና ምስ ሓይሊ ዓረብን ኣልመሪኽን ዝበሃላ ክልተ ጋንታ ካብኡ ተሰሪዕልና ንክልቲአን ከዓ ስዒርናየን መጺና እዚ እታ ናይ መጀመርታ ሃገራዊት ጋንታ ኤርትራ ዝነበረሲ ብጣዕሚ መተካእታ ዘይብላ ኣሰልጣኒና ተኬ ኣብርሃ እንታይ ይብል ነይሩ ኣነ እኮ ደጊህን ደሎ ናይ ዝዓወትኩም ኣይኮነን ጽባሕን ጎስ እቲ ወኒ እቲ ስምዒት እቲ ድሌት ናይ ሃገራዊት ጋንታስ ይቕጽል ዶ ይኸውን ኣነ ሻቕሎት ኣለኒ እንዳበለ ይዛረብ ነይሩ ተኬ ናቱ ድሌት ነይሩ ኣብ ትሬኒንግ ክነናሕተና ክንጋጮ ኣብ ትሬኒንግ ክልቴና ክንጋጠም ከለና ንኸይንሰዓዓር ነሪኦ ስጋዕ ብኳሌታይና ንተሓሓዝ ነርና ንበኣስ ነርና ኣብታ ናሽናል ቲም ማለት እዩ ስለዚ እዚ መንፈስ እዚ ኣብታ ውሽጢ ሃገራዊት ጋንታ እዩ ተበጊሱ ኣብኡ ናይ ተሰዓርነት መንፈስ ዘይረኣኻስ ኣብ ግጥም ዳኣ ከመይ ትገብር ማለት እዩ ስለዚ ንዓና ካብ ኣብ ግጥም ኣብቲ ነናሕተና ንገብሮ ዝነበርና ውድድር እሱ ይኸብደና ነይሩ ስለዚ ሓንቲ ጋንታ ከዓ ከምዚ ክትከውን ስለ ዘለዋ ብኸምዚ ኣብታ ሃገራዊት ጋንታ እስካዕ 97 ፀኒሕና ካብኡ ግን ተኣሊና ማለት እዩ ሚካኤል ሃብተ ፓቼ ኣብ ጋንታ ኣስመራ ቢራን ሃገራዊት ጋንታ ኤርትራን ዝነበረ ጽልዋ በቀሊሉ ዝግመት ከም ዘይነበረ እዩ መጻወቱ ዝነበረ ዳንኤል እስጢፋኖስ ጫዓይ ዝገልጽ ፓቼ ብጣዕሚ ጸላዋይ ነይሩ ወገርመካ እሱ እንዳሕራ ደለ እቲ ቁፅሪ ክልተ يعرف يدعل نعيون تدربي متاني تي ترسين مالتي نسون دحر الله ግን نونك متاكاس
كلتا سب دحزلو غزي نيرو فركه غوايو غرو طعمي قلعلو قروسو قطبق معاتيو سلازي بطعمي اشغاريو تنتراسي ولا دقيق يخمر بتخلوتن بفطنوتن بيوم كلهم بطعمي اشغاري هو حجتي ابتي بصح بصحي خنبل سي عدل ايغبرنا نعناس مست مغزاتي زنبره كستاي اي نبرن بر انا بروفيشنال مخونن يريز تي كمتي جا جن تناي مغزاتي غزي سلا زنبرس عدل ايغبرن بر بتخستاي جن بصحي حزب مستخونات نايت زنبره بصحي حزب باچه زياده ملليت ميكيل هابتيام نمخانو اذا قصل سم بخميا وصيام هو زي اباتشه تبل شم هجي دا ابز هاجر زي زوترتيا مخنياتو اب قدم هنا اشنا زنبرنا وددر زنبره اب مونغو وعلى حماسين امباسيرا سراي تيلي لغوچوا زبحلا قال غانتا زنبرا وعنا سبورت غزي زنبرلو باچه زبحال عبد الرحمن عبد الراناي حماسين تصاوتاي نيرو ስለዚህ ኣብቲ ግዜ ተኻን ሓሳና ኣሽቱ ኮይና ንፃወት ስለ ዝነበርና እቲ ሰብ ከኣኒ ተማት ገዛውትና ዘለው ከዓ ንዙ ይመስል ኩሶ ንኹስተ ይመስል እንዳብሉ ኣስማ ስለ ዘወፅልካ ኣብታ ቤት መኻዮም እዚ ፓቸ ኢሎም በታ ናይ ቀደምሽን በኣይ ኣለጊባትን ታ ጃማምራ ናይ ፓቸ ትብል ቃል ካብቲ ናይ ሓማሴን ፓቸ ዝበሃል ካብኡ ቶም ኣብቲ ግዜ ዝርኡ ዝነበሩ ደቂ ገዛውትና ደጠመቑን ሽምያ ጨርቃን ዋዛን ፍሽኽሳን ከም ዘይፍለዩ ዝነገረሉ ፓቸም ነፍስ ወከፍ ተጻዋታይ ኣብ ጋንቱ ክህልወሉ ዝምንዮ ዝነበረ ተጻዋታይ ሙኻንዮም ኣብ ጋንታ መለቲ ናይ ሎሚ ኣስመራ ቢራ መጻውቱ ዝነበሩ ዝመስክሩም ፓቸ ንፉዩ ኣተሰ መሳቅ ሰብዩ ተጻዋታዩ ተላጋጻዩ በቃ ኩሉ ደስ ዘብለካ ባህሪ ናይ ሰብ ደስ ዘብለካ ባህሪ ዘለዎ ሰብዩ ኣብዚ ዝገርመካ ኣብዚ ዋላ መገሻ ክንከይር ኮለና كل سبب أفتو مسوطة كوف كتب لي تدلي منتان كسخة كتصوت قال تبر يجيب كمان ينسبي باتشي باتشي كنت قلت أنا دار هونكا ماشي كمان قالت حترني مالتي باتشي توازايو سحاقايو أي كورينيو تعرفكاي كورينيو تجارقايو بقى باتشي دار ديل تاعن تاسي خمسي تقر كل جزء بس باتشي كتولس دسيدو لكا يساقكايو أي كورينيو مس عبيو مس يشتيو أبصرحون نفعيو كله انتهى خما تقولون باتشي فتوي بقى ولا تسابو باتشي ده بعاوت أتونا بتصوتاري بونسي ولا مسبق قراربو زلو طعمي فتوي أبى سمراسي مجنان هيكون باتشي ميكيل هابت باتشي أبكل تشعن حدني كابتيم نوع عمتا تتصوت لكعس أجري تقليل تفانيوم بمنطقة مخنيات تكون كابت عود تفاني خون باتشي بغالاتهم هو أبكل أجري أبكل تشعن حدني وزي أتسعن شمنتن مسورتنا أجري مساقات أمني دارقان حدا عمتن شد الشور هن لخون كابكل أجري تطويلة مالتي شو أجن قربتين الناس أجنكم اسمه ببقرب نفتزنا وركونور كمل سكيلة مالتي شو أكل تشحن حدا أبتغان تاتميل سمالتي شو دارقاتهم عبالات مسايد نورتهم تسعاتنا يميلتي أين ورون حدش تكأتي يوم نيرهم أبتغان تا بمولهم سلازم ساعتهمون حدا عمل تسعايته أكل تشحن حدا نجن تقليله هكو أش عالم تسانا بيته مالتي ميكيل هابت باتشي أكل تشين حدن كاب صوتا خو عسقر مستفانوم نامويا مسلطانيو أتيوم أب أسمرا بيرا بزقبورا أقرقلوت ترأيوم نحد عمد كم تحاقاز أسلطان تاقانتا خوين خسرح بأكيتنا تاقانتا تحاريوم أبنا حسنايت عمد ميكيل هابتم هاقراو قبو نخفت سمس أبرات عصر تحمشو زريا نساوا وريدوم أبساو عمتاوي أبز كاز نبرو ردرات دمام نابرات عصر تحمشو زريا كسلط انت مريسوم
ኣብዛ ሚካኤል ሃብተ ፓቸ ከም ቀዳማይ ኣሰልጣኒ ኮይኑ ዝተመዘላ ውድድር ድማ ንሱ ዝሓዛ ብኣባላት 15 ዙርያ ዝቆመት ጋንታ ቀዳመይቲ ኮይና ውድድራ ፈጺማ ፓቸ ኣብ ሰዓበት ዓመት ከም ኣሰልጣኒ ብጽሕፈት ሃገራዊ ኣገልግሎትን ናይ ክፍሊ ታዕሊምን ኮይኑ ሰሪሑ ኣብ 2003 ኣሰልጣኒ ማእከል ስልጠና ሳዋ ዝነበረ ዳንኤል ስቲፋኖስ ናብ ስርሑ ስለ ዝተመልሰ ፓቸ ነቲ ቦታ ክትክእ ተመሪጹ ኣብ 2005 ኣሰልጣኒ ክለብ ደንደን ዝነበረ ናጽነት ያሬድ ካብ ስርሑ ደው ኢሉ ስለ ዝነበረ ፓቸ ነቲ ቦታ ክትክእ ይኽእል ተባሂሉ ከም ቀዳማይ ኣሰልጣኒ ክለብ ደንደን ኮይኑ ንሓደ ዓመት ሰሪሑ ኣብቲ ዓመት እቲ ድማ ምስ ሓፂር ተመክሮ ንደንደን መሪሑ ኣብ ሻምፒዮን ዞባ ማእከል ሳልሳይ ደረጃ ሒዙ ውድድሩ ዛዚሙ ኣብ ሰዓበት ዓመት ካብ ስርሑ ደው ኢሉ ዝነበረ ናጽነት ያሬድ ናብ ስርሑ ስለ ዝተመልሰ ፓቸ ካብቲ ዓባ ኣሰልጣኒ ዝያዳ ተመክሮን ኣፍልጦ ንኽድልብ ክሳብ 2010 ከም ተሓጋዘ ኣሰልጣኒ ክለብ ደንደን ናጽነት ያሬድ ኮይኑ ሰሪሑ ኣብ ናይ ስልጣን ዓለም ብርእሰ ተኣማንነት ንኽሰርሕ ናጽነት ያሬድ ምክንያት ከም ዝነበረ ዝገልጽ ሚካኤል ሃብተ ፓቸ ኣብ 2011 ንክለብ ደንደን ከም ቀዳማይ ኣሰልጣኒ ኮይኑ ኣብ ሊግ ኤርትራ ተሳቲፉ ሳልሳይ ደረጃ ሒዙ ድማ ውድድሩ ዛዚሙ انت مثلك انا نقول باچ ጥራይ ዘይኮን ስኩል ናይ ኩሉ አሰልጠንቲ ኣብ ኤርትራ ዘሎ አሰልጠንቲ ሲ አመጻጾም ሲ በፓቸ በናይ ፓቸ አይነት አመጻጻ ኩመጹ ይዝብል ከመ መስለካ እውት ናይ ጾታ ግዜ ይህልፉ ኣብ ሃገራዊት ጋንታን ኣብ እንታሽሙን ካባኻ ቀልጢፉ አይኮነና በስልጣን ያትዩ ክጅምር ኮሎ ራዮ ናይ ናጽነት ያሬድ ምክትል አሰልጣኒ ኮይኒዩ ንነውህ ግዜ ተሞክሮ እንታሽሙ አቢሎ ኣብ ተጻዋታይ ግዜ ዝነበሩሉ ግዜካ በአልመን የማሰልጤና ሞት ራዩ እሱ ባሉ ተሞክሮዩ ባል ኃይለ ዱባ ባል ክብሮም ባል ተከብራ ባል ገዛኢ ባል በቃ ኣብቶም ኣብ ኤርትራ አለው ዝባሉ ባል ብርሃን ረዘነ ባል ሀጎስ ደስታ በዚያው መሐሊፉ ናይዚኦም ኩሉ ሰባት ተሞክሮ አለው ከምዚ ጂነሪዮም ዘለና ሰዓብት ዝጻወቱሉ እድሜሲ አሰልጣኒ ናይሎም ይብሉ በልፋ ኣብዚ ካላይ ዲቪዥን ገለትረ ይኸላ ባጀ ግን አመጻጻ ትክክለኛ ናይ አሰልጣኒ አመጻጻ ይመጽዩ ነውይ ዓመት ኣብ ኮሶ ይልፉ ካብኡ ብዙሃት አሰልጠንቲካ ተሞክሮ አለው በድህሮ ከአሰልጣንነት ክጅምር ኮሎኻ ምክትል አሰልጣኒ ኮይኑ ይጀምሩ ምጽኢሉስ ታሽማ ይኮነ ናይዚኦም ኩሎም ሰባትሲ ተሞክሮ አለው እዚ ኩሉ ተሞክሮ ስለዘለዎ ሲ ብሉጽ አሰልጣኒ አይዝብላኒ ፓቸ ንስተወሰነ እዋናት ካብ አሰልጣንነት ድሕሪ ምእላዩ ኣብ 2013 ብመንገዲ ክለብ አልተሕሪር ናብ ስልጣን ዓለም ተመሊሱ ንአልተሕሪር መሪሕ ድማ ኣብ ሻምፒዮን ዞባ ማእከል 4 ግዜ ሳልሳይ ደረጃ ክሕዝን ከሎ ሓደ ዓመት ድማ 5 ደረጃ ሒዙ ውድድሩ ዛዚሙ ኣብ 2018 ፓቸ ብስንክናይ ጥዕና ጸገም ካብ ስርሑ ተኣልዩ ሓደ ዓመት ድሕሪ ምዕራፍ ካብ 2019 ጀሚሩ ነታ ከም ተጻዋታይ ሰራሕተኛን ኮይኑ ዘገልገለ ኣስመራ ቢራ ክሳብ ዝእዋን እዚ ከም ኣሰልጣኒ ኮይኑ ይሰርሓሎ ኣብ ጋንታ ሞለቲ ናይ ሎሚ ኣስመራ ቢራ መጻወቲ ፓቸ ዝነበረ ሰለሞን በርሀም ፓቸ ነቲ ዝግባእ ዕላማ ኩዕሶ እግሪ በፂሑ ካብቲ ዓውዲ ከም ዝተፋነወ ይዝገልጽ በቃ ሳብካታ ሙሉ ዓለም ከርካሲ ኣብ ጋንታን ኣብ ሃገራዊት ጋንታን እታ ዝበለጸት ታሽሙሲ ስፖርት ዓዊተ ትብል እንተኾንካስ መጨረሻ እንታ ሃገራዊት ጋንታ ካልኮ ተበከስቦ ነገር የለን ካል ተረኽቦ ገንዘብ የለን ካል ተብሎ ነገር የለን እታ በስፖርት ተዓዊተ ላ ትብላ ነገር ኣብ ጋንታ ተጻዊትካ ካብኡ ሃገራዊት ጋንታ ክትምረጽ ኮልኻ እሳታ እውት ብላኒ እሳኻ በጽሕዋ እዩ ንነውህ ዓመት ከማን ኣብ ሃገራዊት ጋንሲ ነውህ ዓመት እዩ ተጻዊቱላ ምምራጽ ጥራይ ሆነንካ ኣብቲ ምጽዋትካ ተመሪጽካ ጥራይ ሆንካን ኣብቲ ሃገራት ኣብ ጋንታ ወሳኒ ተጻዋታይ ነይሩ ኣብቲ ሃገራዊት ጋንታ ሙኮ ወሳኒ ተጻዋታይ ካብቶም ቋሚ ተጻዋታይ ነይሩ እጅስ እውት እዩ ዝብላኒ በት ጾቱ በት ዘህለፈ ስፖርት ህይወት ሲቲ እውት ይሃትብሎ ኣብ ኣሰልጣንነት ዓለም ናይ ነዊሕ ዓመታት ተመክሮ ዘለዎ ፓቸ እንታይ ዓይነት ቅዲ ጸወታ ኾን ይኽተል ይኸውን ኣነ ኣብ ኣሰልጣንነት ዝጥቀሞ ቅዲ ጸወታ ኩዕሶ ምርጋጽ ዝፈቱ ኩዕሶ ብግቡእ ተሃኒጹ ብግቡእ ቅድሚት ክኸይድ ኣለዎ ስለ ክሰዕር ኣለኒ ኢልካ ስለ ተዓዊተ ክወጽእ ኣለ ዓወት እዩ ናይ መጨረሻ ዝደለ ዓወት እዩ ዝኾነ ኣሰልጣኒ ንዓወት እዩ ዝኣቱ ንሓደ ኣሰልጣኒ ዘምዝኖኻ ዓወት እዩ ስለዚ ክትዕወት ከለኻ ግን ኩሉ ኣሰልጣኒ ናቱ ዝኣምነሉ ስልት ኣለዎ ኣነ ሕጂ ኩዕሶ ብምርጋጽ ኩዕሶ ረጊጻ ካብ ድሕሪት ጀሚራ ኣዋሃይዳ ንቕድሚት ከይዳ ጋንታ ተእቱ ከማኣ ክሃንጽ እየ ዝደሊ ስለዚ እቲ ድበዝሕ ግዜ ድሃንፀን ጋንታታት ከዓኒ ከማን ጋንታ ደንደን ከማኣ ነይራ ኣልተሕሪር ብጣዕሚ ተሕሪርካ ብጣዕሚ ጽቡቕ ነርና ኣስመራ ቢራውን
بتعمل صبوا علينا مالتي سلازي تقد أنا استقاملو أب كعصو رجيس كاب بسمت ما كون كله أكله وقعت مستنا يمسرح عقميكا بتعمل صبوا بسايك علينا مالتي هو عجيب باتشي كمتي تسقاطاي كله حيال زنبره تاغانتا زحازاون بفلاي زي كعصو رجيسكا ناي مصوات ባህሊ ብጣዕሚ ዘስርጽ ሱቅ ድምታይ ድብል ኩዕሶ ረጊጽካ ትንጻውት ሞ ብድሕሪኡ ዓወት ክመጽ እዩ ግን አሎ ብዙ አሰልጣኒ ዕድል ደለወሎ ዕድል ዘይብሉሎ ጋንታ ጽቡቕ እንዳተጻተት ከላ ማዓት ጎላት እንዳሰሓተ ሓንቲ ኸይዳ ተኣትወካሞ በኣ ሉዝ ትገብር እጂ بفلا حجي أبزي ناي أسمر أبيرس تبوق تصاوتو رقيتو متصاوتو ناي بحكي فكان تبوق يمتيوا ولا بالتحرك كله كمان ولا دندن كم زبالك جن أتامج أرشاس أدل أنا ناي باشا أدل يبولوني دبلا أدلون وساني لذي قولات كتسعت أني حكاس حتى خيدات أتوقع لذي مبر نتاقانتا بتعمي سرعت قانتا أمتيوا لون بيرا سبريامو لون لما عملت أبتي وستاي توادر تسفى قبل. باتش أب عملت سبورت شحنت شعتين سنة حمشين تسعة شدشن عسرت شطات مزجاب كخب أمزجاب شطو خينو استشل ملو قال خابتي ولك أو عوتات يوم. ميكيل هابت باتش بعسرة مسكرم شحنت شعتين تسعة شمونتني وحدار مسريتهم. أبز أوان زدم مام شوعات ولداتو أب حدارو مام يقصو عزلو مقلل سبيوم. باتش لا انتهى ما أقول لك قابايك جمل بالعرب دليل ناشونال تيم كله ناسي قدر ما كل جزء تسعة معي أنا أتكلم بحنسا مدى أصبت هنا جي تمجمر تنات إن دموعي شعور وعنا ينات إن تجلس لازم نبره كله تكيب بفلا تكيب راح جي أبان تايزكرو زانا في حيرة درفي شعور عم بس حج خنا بيقولوا تبل درفي وتاني را جي نسوق نقول متسيل علمي مجمرنا عم بس حج خنا بيقولوا يد بلنا يتابعن جي مسزيم تقادل تحواتنا ناتنا تنصيم مالو أركيوم مالو قياس رحي مالو نحنا جمع بيتي مويانا بفلاي سأجري نحنا سكابتا زلنا سكابتا عدمينا خسابيل نبن لا يقدم سم كنصو عقن كلا لنا يلو يتابعنا نيو جي مستي ترينين نقبرو نتعلو شجر تبايلو كابتن نبارات أماني إلياسو نتعلو شجر يلوما ولا صبوا علينا جن زنقبرو دلنا ترينين كديت سلازونس كرسي مسح درار يقبل لنا تبايلو الراي قال كذا أنا زين قبرو دلنا ترينين عرفتي برتع سلازونه عرفتي يدلينا أبتعر أبتريس عرفت خا فقري مثلا كنقبر سنين حنا أب هوتيل تاعتناس زبالة أيله عرفتنا كالوت كا خمس عما خمس لو قلقل جتا ناتين ناي عتين شو تتكبيره هي تتوهالقا شو على باتشي خمس والقها تجارقتيو أمانيل سكابول سلزونه مزح قرص مزح درار يليلو أي كأني هوات وزحت سلزون ما دك أساس سلزي صبو هوتيل يلو هجي كل جزء بزيا نساء نيرنا ولدي باتش أمود أتام ناي قدم ناي حجن كعص أجر هجرنا بمنت تصاريو مسانا زنبور جزء سازيمو ناي سماين ناي مرتين في الليل دلو كم تعانتو يا قديم زنكوركوها جرما ناي صوتا جرما ناي سبورت حزبي سلازي تهزمنا خا أي حلولو نيرو قددم بشكلتان كعصن عزيف أريد الله تهزبي لذي كورسو سكع ساعات كل تصحي قرع خبلو علو أو خلو كورسو مستود أخاني كنت زبالكوها باني شاهي بليو نابس مراس ستاديوم زخينيرو سلازي إتي ستاديوم بريغام يمل نيرو سلازي إتن غانتاتات زنبرا خاني إذن سكاف حجي دلوا حمشته إذا تشيبوليني إلبا أسمرا بيرا أدوليس إذا حاجة التحرز بحالا زلوا
ናይ ካልኣይ ኣቤታዊ ሰራዊት ናይ ደርጊ ከዓ ዋልያ ትበሃል ነራ ኣዝያ ሓያል ጋንታ ነራ ናይ ሓይሊ ባሕሪ እውን ናኩራ ትበሃል ነራ ካልእ ከዓ ድወርዳ ድዲባ ጋንታታት ከም በዓል ኣባይቲ ክራይ እንዳ ዘይቲ እንዳ ክርቢት እንዳ ክሻ እንዳ ኬሚካል ሳፕ ሻርካምባኒ ዝብ ሶፕራል ዝበሃላ ከዓ ካልኣይ ዲቪዥን ከዓ ሓያላት ነረናዳ ስለዚ እዘን ክልተ ይወርዳ ይዲባ ክልተ እተን ሓሙሽተ ግን ቆምቲ እየን ስለዚ ኣብቲ ግዜ ተኸኣኒ መግዛእቲ ስለ ዝነበረ ቁርብቶም ናይ ደርጊ ናይ ካልኣይ ኣቤታዊ ሰራዊት ናይ ዋልያ እቶም ደገፍቲ ብሓይሊ ክስዕሩ ይደልዩ ኣብቲ ስቴድዮም ኣብቲ መንጎ ህዝብና ይኣትው እሞ እቲ ህዝቢ ከዓ ምዩቕ እንዳበለ ስምዒቱ ግን ኣይገድፍን ስለዚ እቲኣ ዋልያ ትበሃል ጋንታ ኣዝያ ብልፅቲ ጋንታ እያ ንኽነግረካ ንውፅኢት ግን ኣይተዓደለትን እዚ መሬት እዚ ሲ ንዓ ኣይሓገዛን ዋላ ሓንቲ መዓልቲ ክዕወት ኢሎም ዋንጫ ወሲዶም ኣይፈልጡን እዮም ከም ኳሊቲ ግን ኳሊቲ ጋንታ ነይሮም ስለዚ እቲ ሳቶም ዝገብርዎ ዝነበሩ ውድድር ብፍላይ ምስ ኤልፓ ክፃወቱ ከለዉ ኣዝዩ እቲ ህዝቢ ዝያዳ ንኤልፓ ከም ሻዕብያ ንታ ዋልያ ከዓኒ ከም ናይ ደርጊ ሰራዊት ተቆፂራ እቲ ህዝቢ ከዓ ኤልፓ ክትስዕር ደሊ ስለ ዝነበረ ኣዝዩ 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 እቲ ሰብ ምዩቕ እንዳበለ እንዳተሃርመ እንዳተገረፈ ብስታድዮም እንዳፀደፈ ይድርኢ ነይሩ ማለት እዩ ስለዚ እቲ ተፃዋታይ ኣብቲ ሜዳ ኣትዩ ምስኦም ስለ ድፃወት ኢሞሽናል ርስኒ ስለ ዘለካ ኣይትፈራሕን ኢኻ ንስኻ ምስ ፖሊስ ተፃወት ምስ ዋልያ ተፃወት ምስ ሓይሊ ባሕሪ ተፃወት እቲ ኣብቲ ትሪቡን ኮፍ ኢሉ ምዩቕ እንዳበለ ድርኢ ሰብ ግን ናይ ብሓቂ ትብዓት ነይርዎ ህዝብና ኮፍ ኢሉ ጋንታታቱ ይድግፍ ነይሩ ስለዚ ኣብቲ ናይ ቀደም ዝነበረ ውድድር ኣዝዩ ዘገርመካ ሓደ እዋን ኣስም ዋልያን ፖሊስን ክፃወቱ ከለዉ ናይ ዋንጫ መንሓለፈ መዓት ህዝቢ መሊእ ነይሩ ስመራ ኮይኑ ግን ኣይተዓወቱን ፖሊስ ማዕረ ወፂኦምሲ ፖሊስ ቻምፒዮና ኮይና ማለት እዩ ሽዑኡ ብድሕሪኡ ዝነበረ ፀወታ ናይ ቀይሕ ባሕርን ናይ መንሽሙን እቶም ፖሊስ እቶም ዋልያ ውፅኢት ምሳኣኑ ምስቶም ፖሊስ ቁርብ ሓውሲ ጎነፅ ምጀመሩ ነቲ ህዝቢ ለኪሞም ነቲ ህዝቢ ንኩሉ እዮም ጎየሞ በቲ ናይ ፀሓይ ዝነበረ መሊኡ ስለ ዝነበረ ሰብከ ናበይ ይህደም ሰብ ረጊፅካ ትኸይድ ነፍሲ ያውፅኒ በቲ ናይ ጎኒ ናይ ትሪቡን ብኡ ይነጥር ሰብ ነይሩ ካብ ሰብ ናብ ሰብ ነጥር ነይሩ ሽዑ እቲ ሰብ ሽዑ ብምሉእ ፅርግ ኢሉ ነቲ ስታድዮም ገዲፍዎ ወፂ ኸይዱ ማለት እዩ ስለዚ ከምዚ ኢታት እውን ሽግር ነይሩ እቲ ሰብ ከዓ ከምዚ እንዳሎ እንዳፈለጠ ነተን ጋንታታት ይስዕበን ነይሩ ናይ ቀይሕ ባሕሪ ደገፍቲ በየን ኮፍ ብሉ ናይ ዋልያ ደገፍቲ በየን ኮፍ ብሉ ናይ ቺፖሊኒ ደገፍቲ በየን ኮፍ ብሉ ናይ ተን ካልኦት ጋንታታት ከዓ በየን ኮፍ ብሉ ዳርጋ ፍሉጥ ነይሩ ስለዚ እቲ መንፈስ ዝነበረ እንዳተወራረሰ ካብቶም ቀዳሞት ድመፀ ኣብ ግዜ ደርጊ ዝነበረ ናይ ብሓቂ ውዕቡዕ መንፈስ እዩ ምዚ ናይ ሕጂ ከተዳርጎ ኣይትኽእልን ኢኻ ስለዚ እቲ ናይ ቀደም ዝነበረ ተፃዋታይ ድሌት ነይሩ ሓቦ ነይሩ ጉብዝና ከዓ ነይሩ ከምዚ ናይ ሕጂ ኣይኮነን ነይሩ እቲ ዘርኢ ናይ ኤርትራውያን ኣዝዩ ገዚፍ ነይሩ ስለዚ ኩሉ ኣካላዊ ብቕዓት ትርአየሉ ቴክኒካዊ ሜዳታት ትርአየሉ ኩሉ ድሌት ትርአየሉ ሓቦ ትርአየሉ ናይ ዴታ ዓርነት መንፈስ ትርአየሉ ገንዘብ እውን ኣይነበረን ዝመንፀሩ ክፍሊት ናይ ተፃዋታይ ክትሪኦ ከለኻ ሲ እንታይ እሞ ነይሩ ኣነ ሕጂ ተማሃራይ ከለኹ ኣብ ልዑል መኮንን እንዳተማሃርኩ ከለኹ 10ይ ክፍሊ ኣብ ዳህላ ከኣትየ ማለት እዩ 11 ክፍሊ ምስ በፅሓኹ ኣስመራ ቢራ ብ75 ቅርሺ ፖኬት ተቆፂረ ኣብ 80 ዓመተ ምህረት እውን ከምኡ ኣብ 80 ዓመተ ምህረት ግን ማትሪክ ምስ ገበርኩ ኣስመራ ቢራ ንዓይ ከውሕስኒ ስለ ዝደለዩ ቋሚ ሰራሕተኛ ኣስመራ ቢራ ኢሎም ስራሕ እትዮምኒ ስለዚ ብ220 ተቆፂርና ኣነ ኣብ ዳህላ ክጅምር ከለኹ ኩዕሶ 15 ቅርሺ እያ ነይራ ፖኬት ገርመካ ቶም ቅድመይ ዝነበሩ ገዳሚ ድበሃሉ በዓል ማሐሙዳ ድበሃሉ ነይሮም በዓል ሃይለ ዝበሃሉ ነይሮም 75 ቅርሺ ወስዱ ነይሮም ኣነ ግን 25 ቅርሺ ኣብ ዳህላ ጀሚረ ናብ ኣስመራ ቢራ 75 በፅሐ ቀዋሚ ሰራሕተኛ ምስ ኮንኩ ከዓ 220 ተቆፂራ ማለት እዩ እጂ ካብ ጋንታ ናብ ጋንታ ክኸይድ ናብዚ ክፍርም ከምዚ ኢላትን ኢልካ ካብ ጋንታ ክሰግር ሲል ዳርጋ ብዙሕ ኣይነበረን ኣብ ሓንቲ ጋንታ እንድሕር ኣትኻስ ዳርጋ ኣባይ ኢኻ ትውድእ ነርካ እቲ ናይ ምስግጋር ሲ ብዙሕ ናይ ድሌት ናይ ሰልውን ኣይነበረን ከምዚ ናይ ሕጅስ ኣይነበረን ኣብ ስምዒት ዘድሃበ ስለ ዝኾነ ኣብ ውፅኢት ዘድሃበ ስለ ዝነበረ ከምቶም ቀዳሞት ዝነበሩ ኒሕ እንዳገበርካ ኢኻ ትፃወት ሕጂ ንሕና ኣብ ኣዲስ ኣበባ ከይድና ክንፃወት ከለና
أبزنا إثيوبيا شامبيونا هايلة تصفى قبر هايلة دبي سلطانينا نيرو مسؤول أي تكنيك كوينو زخيد نبرة كفلو مع رأي بحال نفس محرر نايتيلة تصعتين لها قرايت كانت إثيوبيا زنبرة انتهي لنا نيرو كفلهم حبوا قبروا نخوسو محناتهم قدامة إرتراوان أديس أبابا مسئنا تسعيرنا عند فلدنا إذا نح نبلا إرتراوان بمحارنيا ترقم يبلا تحبوا نبلا وني بالواسو تانيح نبلا نحنا جن ترقم يبلا لذي زي أبانا ترى هذا الله زاني حزي عائلنا بتهذب لنا خا نحنا كم زدوا والكوها ثلاثة جزء أربعة جزء وناجو أمسينا مالتي لذي إتي نحنا زنبرنا وعصوتا كيدي يقرب تيون ناس إنت مسمس أون قاعد يسعى شو عتنس قاعد يسعى شو مونتن توعو منفس عبد الرجز زنبرة قصيلو خيدو تهزبي هاجرو رخيبو هاجروان قانتا تطور رخيبو سقى عندي ملنيرو أسمرا بيرا كأي بحر خصوات كله صوت أنا بحكي سبيز ملا أنا نقرأك فول يقرر رجس أنسل الصوتات تنقل سقى أنت مالتي سقى يسعى شو مونتن جن أبز عدو وقع منفس نيرو تسبب صعوبة نيرو بتعمل صعوبة نيرو سلازي تناي قدم كابتوم لصون حنا قدامت كاوم ورثنا هنا حنا غيرنا دهرنا خا قصيل نيرو حجي ግን ቁርብ ምዝ ዘሎ ኩነታት ገለ ንውር ስለ ዝኾነ ኣብዛ ሃገር ዝግን ኣዝዩ ሃብታም ኩዕሶ እግሪ ከም ዘሎ ግን ዘይከሓድ እዩ ኣና ነግረካ ኣይከሓድን እዩ ኣሎ ክእለት ኣሎ ብግዚኡ ኸ ኩሉ ክንበፅሖ ኸ ተስፋ ገብር ኣብ ሃገር ምክልኻልን ኣብ ሃገር መውሓስን تهاجر محاسك من يدقويه قدي من السي كرقويه تخصصه قويه زقبوه من السي هاجر محاس هاجر كاي تصنحي قدام النت هاجر سلازة هنا إذا صقام زخاء لا تودع لنا يخيد مثل علمو كل صقامات حليفلنا تهزبي إرترا أوشتنا بدك عندلو سلام كسانة رهوا متأخخات سدرابيت مترناف كفتر لنا زقابير أملاخ كأمسانا خون الله ومرتي